እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓደን ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ምችኡን ኣብ ዘይምችኡን ቦታ ኮይንኩም ንመደብ ሬድዮ ሰላምና ብዝተፈላለየ ማዕከላት ክትከታተሉ ትፀባበየና ዘለኹም ሰማዕትና ሰላምቲ ቅዱስ ይብዝሓልኩም እናበልና ናብዚ ናይ ሶኒ መደብና ብሓጎስ ንዕድመኩም። ፈለማ ሰሪዕናዮ ዘለና ሓውና ኣገልጋሊ ተወልደ ሓዳር ብመሰረት ቃል ኣምላኽ ከመይ ከም ዝመስል ከብርህ ኣብ መስመር ኣሎ። መጀመርታ ግን ኣነን ቤተይን ንእግዚኣብሄር ኢና ነገልግል እናበለ ሓውና ሚካኤል ክዝምረልና እዩ። አነን ቤተይን ግና ወግዚኣብሔር ክነገልግለካ ኢና ወግዚኣብሔር ክነምልኸካ ኢና ወግዚኣብሔር ክንግዛካ ኢና አነን ዓለይተይን ግና ወግዚኣብሔር ክነገልግለካ ኢና ወግዚኣብሔር ክነምልኸካ ኢና ወግዚኣብሔር ክንግዛካ ኢና እግዚአብሔር አምላኸይ ኻ እግዚአብሔር ንጉሠይ ኻ እግዚአብሔር መራሕየይ ኻ እግዚአብሔር ዕላማይ ኻ ንዓኻስ ኣምላኸካይ ንዓኻስ ካኽብረካይ ንዓኻስ ክዕልለልካይ ንዓኻስ ክውድሰካይ ንዓኻስ ኣምልኸካይ ንዓኻስ ካኽብረካይ ንዓኻስ ክዕልለልካይ ንዓኻስ ክውድሰካይ እግዚኣብሔር በረኸተይ ኻ እግዚኣብሔር መጎሰይ ኻ እግዚኣብሔር ሕርነተይ ኻ እግዚኣብሔር ዓወተይኻ ንዓኻስ ክዝምረልካይ ንዓኻስ ከመስግነካይ ንዓኻስ ክቓንየልካይ ንዓኻስ ከማስወካይ ንዓኻስ ክዝምረልካይ ንዓኻስ ከመስግነካይ ንዓኻስ ክቓንየልካይ ንዓኻስ ከማስወካይ እግዚኣብሔር ጓሳየይኻ እግዚኣብሔር ጠበቓይ ኻ እግዚኣብሔር ሓላዊየይ ኻ እግዚኣብሔር ቀትረይ ኻ ንዓኻስ ከምልኸካይ ንዓኻስ ካኽብረካይ ንዓኻስ ክዕልለልካይ ንዓኻስ ክውድሰካይ ንዓኻስ ከምልኸካይ ንዓኻስ ካኽብረካይ ሰላም ዓኻትኩም ይኹም ክቡራ ሰማዕቲ ሓውኹም ኣገልጋሊ ተወልደ ሳሙኤል ሎሚ ኣብ ዙርያ ቤተሰብ ሓዳር ብመሰረት ቃል እግዚኣብሔር ዝብል ክንርኢ ኢና። እግዚኣብሔር ይመስገን። ሓዳር ብመጀመርያ ኣብ ገነት ተመስሪቱ እግዚኣብሔር ንሓዳር ኣብ ገነት መስሪትዎ። ሓዳር ካብ ዝኾነ ቦታ ኣይመፃናን፣ መሰረቱ ኣብ ገነት እዩ። ኣምላኽ ንኣዳም ኣብ ዘፍጥረት 2:18 ምስራኣዮ ሰብኣይ በይኑ ኸውን ጽቡቕ ኣይኮንን ብምባል ንዕኡ እትኸውን ብቕዕቲ ደጋፊ ትገብረሉ በለ። በዚ ኸዓ ሓዳር ክምስረት ከሎ ንርዮ። እግዚኣብሔር ይመስገን። ሓዳር ክንርዮ ኸለና ክልተ ዝተፈላለዩ ጾታታት ሰበይትን ሰብኣይን ጻመዶ እምበር ክልተ ሓደ ዓይነት ጾታ ኣይኮነን። እዚ ኣብ መጽሓፍ ቅዱስ ክንርዮ ኸለና ክልተ ዝተፈላለዩ ጾታ ዘለዎም ንሓዳር ብቑዓት ምዃኖም ወይ ከዓ መጽሓፍ ቅዱሳዊም ከም ምዃኑ የርእየና። መሰረቱ ሓዳር እንታይ ይጥቕሙ? እግዚኣብሔር ንምንታይ እዩ ኣብ ገነት ንሓዳር መስሪትዎ? ሓዳር ክምስረት ከሎ እግዚኣብሔር ብጥቕሚ እዩ ንዓና ዝጠቅም ስለ ዝኾነ እዩ። ጥቕሙ ከዓ ቀዳማይ ሓዳር ክትምስር ከለካ ብቕዕቲ ደጋፊት ትረክብ። እግዚኣብሔር ኣምላኽ ንኣዳም ሓዳር ኢሉ ወይ ከዓ በዓልቲ ቤት ኢሉ ከምፀሉ ከሎ ብቕዕቲ ደጋፊት ገብረሉ የበለ።
ስለዚ ንሓዳ ጥቕሙ እንተርእናይ በቕዕ ደጋፊት ንረክብ እዚ ኣብ ዘፍጥረት 2:18 ኣለና ካልኣይ ሓዳር ብቕድስና ብንጽህናን ክነብር ይጠቕመና ኣብ ቀዳማይ ቆሮንጦስ ምዕራፍ 7:1-2 ኖሰከፍ ሰብኣይ ናቱ ሰበይቲ ተሃለዎ ኖሰከፍ ሰበይቲ ኸዓ ናታ ሰብኣይ ይሃለዋ ይብለና ካብ ምንዝርና ምን ትርሕቕ ናትካ ሰበይቲ ካብ ምንዝርና ምንቲ ክትርሕቒ ናትኪ ሰብኣይ ክህልወኪ መፅሓፍ ቅዱስ ይእዘና ቅድስና ንጽህናን ኣብ ክርስትና ኣገደስቲ እዮም ብዘይ ቅድስናን እግዚኣብሔር ከነኽብሮ ኣይንኽእልን ኢና ብዘይ ቅድስና ንእግዚኣብሔር ከነስምሮ ኣይንኽእልን ኢና ስለዚ ቅድስና ንህይወትና ተራ ኣለዎ ሓዳር ንቅድስናን ንጽህናን ይደፍኣካ እዩ ይጠቕመካ እዩ ይሕግዘካ እዩ ሃዋርያ ጳውሎስ ንሰብ ቆሮንቶስ ክምዕዶም ከሎ ካብ መንዝርና ምእንቲ ክትርሕቑ ኢልዎ ስለዚ ሓደ ሓዳር ምግባርካ ጥቕሙ ንጽህናን ንቅድስናን ስለ ዝድግፈካ እዩ መጽሓፍ ቅዱስ ኣብ ወንጌል ዮሃንስ ምዕራፍ 3 ብርሃን ናብ ዓለም መፀ ሰብ ግን ግብሮም ክፉእ ስለ ዝኾነ ካብ ብርሃን ጸልማ ትፈተው ይብለና ብዙሕ ሰብ ናብ እግዚኣብሔር ከይመፅእ ናብ ቤት ኣምላክ ከይመፅእ ካብቲ ሓደ ዝኽልክሎ ጸልማት እዩ ሓጢኣት እዩ ቅድስናን ንጽህናን ብዘይምህላው እዩ ስለዚ ብቅድስናን ብንጽህናን ትመላለስ እተኮንካ ግን ናብ ቤት ኣምላኽ ትመፅእ ሓይል ኣለካ ትብዓት ኣለካ ስለዚ ናብ ሓዳር ምእታውካ ብዙሕ ናይ ሓጢኣት ማዕፆ እዩ ዝዓፅልካ ብዙሕ ናይ ጸላእ ማዕፆ እዩ ዝዓፅልካ ስለዚ ሓዳር ጥቕሚ ኣለዎ እግዚኣብሔር ንሓዳር ክበና ከሎ ብጥቕሚ ይህብና ሳልሳይ ከዓ ሓዳር ክንምስሪ ዝጠቕመና ክንፈሪን ክንበዝሕን እዩ እግዚኣብሔር ኣምላኽ ንወዲ ሰብ ናብ ምድሪ ከምፅኦ ከሎ ሓደ ካብቲ ዕላማ ንምድሪ ክንመልኣን ክንበዝሕ ናብ ምድሪ እዩ ስለዚ ኣብ ሓዳር ምብዛሕ ኣሎ ምፍራይ ኣሎ ንእግዚኣብሔር ዝመስሉ ውሉድ ንኣምላኽ ዘገልግሉ ውሉድ ኩሎም ቅዱሳን ኣቦታትና እንተርእና እዮም ካብ ቤት ኣምላኽ ዝመፁ እዮም ካብ ኣመን ስድራ ዝመፁ እዮም ኢየሱስ ክርስቶስ በዓሉ እውን ካብቶም ንእግዚኣብሔር ዝፈርሁ ዝመፅእ ውሉድ እዩ ስለዚ ኩሉ ግዜ ንኣምላኽ ዘኽብሩ ህዝቢ ንኣምላኽ ዝኾኑ ውሉድ ካብ ቤት ኣምላኽ ካብቶም ንኣምላኽ ዝፈርሁ ህዝቢ ዝመፁ ሓዳር ሓደ ካብ ጥቕሙ ክንፈርን ክንበዝሕን እዩ ኣብ መፅሓፍ ቅዱስ ኣብ ኤርምያስ 29:7 እንተርእናዮ ከምዚ ይብለና ኣብቲ ምድሪ ብዙሕ እምበር ኣይትውሓዱ ይብል ሎሚ ኣብዝሃለኻሊኻ ሓዳር ክንገብር ክንምስርት ክንበዝሕ ሓሳብ ኣምላኽ ዝሃለኻ ሃሉ ዕላማ ኣምላኽ ንዓኻ ሓዳር እዩ ዕላማ ኣምላኽ ንዓኻ ክትበዝሕን ክትፈርን እዩ እዚ ከዓ ብመንገዲ ሓዳር እዩ ራብዓይ ሓዳር ንሰብ ድሓንን ዕረፍትን እዩ ኣብ መፅሓፍ ቅዱስ እንተርእናዮ ሩት ናኣሚ ክትምዕዳ ኸላ ወይ ከዓ ክትዛረባ ከላ ኣንቲ ጓለየ ድሓንን ዕረፍትን እየ ዘሊል ክልሎ ክትብላ ንሓዳር ክትሓስባ ኸላ ንሓዳር ክትገብር ክትደሊ ኸላ ሓዳር ሓደ እንታይ ንሕልና ድሓንን ዕረፍትን እዩ ንወዲ ሰብ ሩት ምዕራፍ 3:1 ንረኽቦ ስለዚ ሓዳር ጥቕሚ ኣለዎ ጥቕሙ ሓደ ከዓ እንታይ እንተልና ሓዳር ዕረፍቲ እዩ ሓዳር ድሓን እዩ ሓዳር ሰናይ እዩ ስለዚ እግዚኣብሔር ኣምላኽ ሓዳር ክበና ከሎ ብዘይ ጥቕሚ ኣይሕብና ጥቕሚ ኣለዎ ንዓና ሓዳር ምግባር ጥቕሚ ኣለዎ እቲ ሓምሻይ ናይ መጨረሻ ከዓ ንኣዳም ዝበሎ ኣብ ዘፍጥረት 2:18 ኣዳም በይኑ ኸውን ጽቡቕ ኣይኮነ ኢሉ እግዚኣብሔር ኣምላኽ ጽቡቕ ኣይኮነ እንትሕልዎ በይንኻ ምንባር ሎሚ ጽቡቕ ዝበሃል እንተልካ ኣንጻር ናይ እግዚኣብሔር ሓሳብ ክዛረብ ዘለካ ወይ ኣንጻር ሓሳብ እግዚኣብሔር ክዛረብ ሓፍተይ እቲ ሓዳር እግዚኣብሔር ጽቡቕ ኢልዎ በይንኻ ትኾን ግን ጽቡቕ ኣይኮነ እንተይልዎ ጽቡቕ እዩ ሓዳር ምግባር ስለዚ ኩላ ነቲ ኣምላኽ ጽቡቕ ዝበሎ ጽቡቕ ኢልና ጥራይና ክነስምሩ ዘለና ስለዚ ጥቕሚ ሓዳር እዚአን ሓሙሽተ ርእናን ኣለና ሓዳር ክምስስ ረቑሒታት ዘድልዩና ነገራት ቀዳማይ ጸሎት እዩ መጽሓፍ ቅዱስ ድልየትኩም ዘበለት ብጸሎት ምስናይ ልሞና ኣብ ኣምላኽ ይፈለጥ እምበር ብሓንቲ ቋ ጨንቑ ይብለና ጸሎት ንዓና ዝተሃበና ጥበብ እዩ ነገራትና ናብ ቅድሚ እግዚኣብሔር ኣቕሪብና ንምስላእ ዝተዋሃበና ሓደ ጥበብ እዩ ስለዚ መጻምት ትደሊለኺ መጻምት ትደሊለኻ ጸልይ ለሙኑ ክዋሃበኩም ድለዩ ክትረኽቡ ካሕኩ ክኽፈተልኩም ኢልና ቃል እግዚኣብሔር ሉቃስ 11:11 ኩሉ ሰብ ንድሕር ናብ ሓዳር ክኣቱ ደልዩ ይጸልይ እግዚኣብሔር ኣምላኽካ ንዑእ ትኸውን ብቕዕ ደጋፊት ንዓ ዝኸውን ብቑዕ ደጋፊ ክህበኩም እዩ መጽሓፍ ቅዱስ ጸሎት ንዓና ዝተዋሃበና ጥበብ እዩ ጸሎት ኣገዳሲ እዩ ኣብ ፈተና ከይትኣቱ ጸልዩ ንቑሑ ይብለና ስለዚ ከይጸልኻ እተኣትዎ እግዚኣብሔር ሃበኒ ከይበልካ እተኣትዎ ኣብ ፈተና ክትኣቱ ትኽእል እግዚኣብሔር ኩሉ ግዜ ኸባና ጽበዩ ካብኡ ንጽበ ኩሉ ግዜ ኸባና ዝደልዩ ነገር እንተሎ ናብኡ ገጽና ሃረር ክንብል ስለዚ ቀዳማይ ራቑሒ ክጽልለካ ካልኣይ ፍቕሪ ፍቕሪ መሰረት ሓዳር እዩ ፍቕሪ መሰረት ኩሉ ህይወትና እዩ ኣብ ሓድሽ ኪዳን በዛዕባ ፍቕሪ እንተርኢና ብዙሕ ጎይታ ዝተዛሪብና ብዘይ ፍቕሪ ንገብሮ ኮንቲ እዩ ስለዚ እንታይ ኣብ ልብና ዝረኸበት መጎስ ኣብ ልቢ ክዝረኸበ መጎስ ፍቕሪ ክህልወካ ኣሎ ንሓዳር ተእትወካ ንሕ ኮይኑ ፍቕሪ እንተዘይብልካ ብሓልዮ እንተኮይኑ እግዚኣብሔር ዝሓለ ንወዲ ሰብ እግዚኣብሔር ዝሓልየላ ሓልየ ዝበሃል ነገር የለን ኣፍቂረ ፈትየ ስለዚ ሓደ ረውቃሒ ናብ ሓዳር ዝእቱ ፍቕሪ እዩ ኣብ ኤፌሶን 5:23 እንተርእና እግዚኣብሔር መስገን ሰብኣይ ነታ ሰበይቱ የፍቅራይ ትብለና ስለዚ መሰረት ሓዳርና ሓደ ፍቕሪ እዩ
حدا روقحي ناب حدا زتونا فقرن تلي نطري سلازي مفقار مسرت ني حدارناي سالساي مسمع كلتا سبع دي سامع بحدا يخرجيم لنا عمود سلسة سلسة كلتا سبع تزيج سامعهم سلازي ناب حدار تخونا سامع الناسب سامع الناسب كنري لنا انت زي سامع خاقن كت كايدا يتخيلني خا نوي حق سقو ما يتخيلني خا مسمع وسانتي تسامع النديا يسامع النديو بغلو بعلامة بحساب بمغري سلازي مسمع نحادار حادر وقحي رابعي كبلو هدلي بسلة أمريكا بصحنا مسحاب كدوس أماتي وس عسر شعاتك سبعي أبوون أديوني حادك مسويتي تأبق مو حادة سقاي خوني بلصح ودين قوالنا يبلن أبحادار زاعتو بصح سبعي نبحادار تأتو سبيتي إذا زرعنا حادة بصحناي بصحنا أنت زي بلك نبحادار تأتو أي تخيلني خي بصحنا أمره بصحنا خلنا قلت نحادار حادة روقحي سلازي نحادار كابت حادة كمسر الزقابرنا بصحنا نتناول وسانت اللوء كوفي لك خطبصب نحري تخيل كوينكا عب لوكاس عسر تربع تجزي اتبيت كان ذلسي مجمر دا يسبس مانيلوم كوفي لك خطبصب خلال زيسبسب كاب بصحنا زلو سيدراي سلازي بصحنا وسانتي نحادار التحامشانا مش أرشا خبلو الدلغة علامة نمنتاها حادار تمزدلغة علامة لك كادي علامة أكل هواتنا إجزابير أملاك فترنا خلو بعلامة يفترنا نابزو مدر خمسانا خلو علامة سلزلو إجزابير أمسينا حادار كتمسكو لغة علامة خلو كالو بزي علامة تقبرو نقر كلو زبصحو نقر يبولو سلازي علامة وسانتي نحادار تمسرت نمتا علامة يزمر عزو اللغو زيابير كلو نقبرو بعلامة نقبرو يدالي بعلامة زقبرو سواتي مكا عوتا سلازي كابت حادة نحادار روقاحي كن مسرتكا علامة اسكن بزين تزاركون اتقال الكبلني حادار مسرتو كاب جنتي لنا لنا حادار تاي تقمل لويل حادار كا تقمو بغيعتي دقافيت ويكا دقافيت ركب نصحنا نقدسنان كا يتقمكا سالساي كا ابزي مدري خنبزح كنفري يتقمنا رابعي كا حادار نعانا دحانين عرفتني زخا نامين نروز بلتاي تحامشاي كا بينخا كاموخان يتحنكا زن حموشة زين تقم حادارين رقوحيتات حادار كمسرتك انتاي انتاي يالو مجمرتات صولوتي لنا صولوت اقداسي نحادار كتمسرت كتس اللي مسحف قدوس يمعدن ناي انتي ديابهير ناب قدسانيم ازانوخا ناب اويتيم لنا سلازي كنتس اللي بزعب حادار ناويكا بزع مسامتنا يقدسان ناي كالاي فغري زلينا فغر خلونا اللو نبسايتنا فغر خلونا اللو نبساينا اتسالساي كا كنسامع كنقلالنا انتزي تسامعنا ناب حادار كنعطي يبلنا ترابعي كا بصحنا بسلة أمرو انتزي بلكا حادار كامقوار تغطب قدم بصحنا بصح تحامشاي مجرشا خاك علامة علامة زي بلو سب أبزو صحيو بلون نحادار تمسرت كلها علامة خلوه كالو نعلامة خا كتردون بقل تخزارة بلون أمرو خان كسع لكا خلالو إزي نتاي تغمنا نتيلنا نحادار كنقبر ويكا نحادار كنمسرت إي تغمنا أملا خباركم نتسألي زيابير قويتها سراوت نمسقنا كالنا سلاز ساعة زنزقين تمسقن أب حدار زيابير زلنا رادا برحان سلازو ساكانا تمسقن انتا بحيدات بزحن لبنا سلازاروكا كرون وكرنا بقويتانا مرحنان بيسو كسوسن زيابير مكحتا يقع زيابير حبنا يقع زيابير مكلتا يقع زيابير ساقع يقع ما أحس كوكلكاي نحس كتكعكاي نحس كمكحكاي نحس كحبلكاي نحس كوكلكاي نحس كتكعكاي نحس كمكحكاي نحس كحبلكاي نفكركم سمعتنا مساقلو دم سلامنا يخم زلخم بمقصال ون باستر إسياس اتي زحلفة سومن زي جمرو نفي لادلفيا بتا كريستيان اتبعه للاقعال زب المال اختي كبره عم اسمرالو بغصالتا قال علامة يبالليل بهيوات كزعن زلخو نعقا مملاغيو بهيوات كزعن زلخو نعقا مملاغيو قال علامة يبالليل بهيوات كسع زلغو نعخا منباريو بهيوات كسع زلغو نعخا منلاخيو آنن بيتين جنان وقزيابيهر كنا قلقل كاينا وقزيابيهر كنا ملقى كاينا
እግዚአብሔር እንድዛካ ይልል አነን አለይተንግና እግዚአብሔር። ክቡራት ተከታተልቲ ሬድዮ ሰላምና ሰላም አምላኽ ናኻትኩም ይኹን። ኣፈቐዶ ቦታ ነዚ መልእኽቲ እዚ ሎሚ እትሰምዕዎ ዘለኹም ሓዊኹም ጓሳ ማሕበር እስያስ እያሱ እየ። ሓቢርና እንሪኦ ቃል ናይ እግዚኣብሄር ካብ ራእየ ዮሃንስ ሳልሳይ ምዕራፍ ካብ ጥቕስ 7 ክሳብ 13 ዘሎ ንፊላደልፊያ ቤተ ክርስቲያን ዝተባህለላ ቃል ክንርኢ ኢና። ናብ መልኣኽ ማሕበር ፊላደልፊያ እውን ፀሓፍ እቲ ቅዱስ ሓቀኛ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓፁ ንሱ ምስ ዓፅወ ከዓ ሓደ እኳ ዘይከፍት ከምዚ ይብል ኣሎ፣ ንግብርኻ ፈልጦ ኣለኹ፣ ዓእምኻ ሒደት እዩ፣ ንቓልይ ሓሊኻዮ ንስመይ እውን ኣይክሓድካዮን እሞ እንሆ ሓደ እኳ ክዓፅወ ዘይክእል ክፉት ደገ ሂበካ ኣለኹ። እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግና ከይሕስሎ እምበር ኣይሁድ ስ ዘይኮኑ እህበካ ኣለኹ። እንሆ ንሳቶም ከም ዝመፁን ኣብ ቅድሚ እግርኻ ከም ዝሰግዱን ኣነ ከም ዘፍቀርኩኻ እውን ከም ዝፈልጡን ክገብሮም እየ። ንቓል ትዕግስተይ ስለ ዝሓለኻዮ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመፅእ ሰዓት ፈተና ክሕልወካ እየ። ቀልጢፈ እመፅእ ኣለኹ። ሓደ እኳ ኣኽሊልካ ከይዝርፈካስ ነቲ ዘለካ ኣፅኒዕካ ሓዞ። ነቲ ድስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ። ካብኣ ከቶ ኣይክወፅእን እዩ። ስም ኣምላኸይን ስምታ ኸተማ ኣምላኸይን ናይታ ካብ ኣምላኸይ ካብ ሰማይ እትወርድ ሓዳስ ኢየሩሳሌም ነቲ ሓዲስ ስመይ እውን ክፅሕፈሉ እየ። እዚ ንዘላቶት መንፈስ ንማሕበራት ዝብለን ዘሎ ይስማዕ ይብል ራእየ ዮሃንስ። ፀሓፊኡ ናይ ዚ መፅሓፍ እዚ በዕሊ ዮሃንስ ምዃኑ 4 ግዜ ተጠቒሱ ንረኽቦ። ክርስትያናት ኣብ ዓብ ስደት ኣብ ዝነበረሉ እዋን ብ95 ዓመተ ምህረት ኣከባቢ ከም ዝተፃሕፈ ይግመት። ንቓለይ ሓሊኻዮ ኢኻ ይብል ቃሉ ኣዝዩ ዝኸበረ እዩ። ንቓሉ ክንሕልዎ ኣብ ህይወትና ክንገልጾ ናብ ተግባር ድማ ከነውፆ ብኣና እዩ ዝወፅእ እቲ ቓል። ተዘይኮነ እቲ ቓል ስለ ዘንበብካዮ ጥራይ ፈፂምካዮ ኣለኻ ማለት ኣይኮነን። ኣንቢብካዮ ግን ንህይወትካ እንድሕር ዳኣ ወሪሱካ ነቲ ቓል ክትሕሉ ትግደድ ኢኻ ማለት እዩ። ንስመይ እውን ኣይክሓድካዮን ኢሉ ኣብ ዝኾነ ይኹን ሽግርን መከራ እናሃሉኻ ሓደ ነገር ከረጋግፀልኩም ይፈቱ፣ እግዚኣብሔር ዘይፈልጦ ነገር የለን። ንስሙ ኣይንኽሓዶ፣ ንተኣመኖ፣ ኣብ ስሙ ንወከል፣ ንጸጋዕ፣ ካብቲ ዘለናዮ ነገር ከውፃና እዩ። ነዛ ማሕበር እዚኣ በዚ ነገራት እዚ ምስ ሓለፈት ህይወታ እግዚኣብሔር ምስ ረኣያ እንሆ ሓደ እኳ ክዓፅዎ ዘይክእል ክፉት ደገ ሂበካ ኣለኹ። ሎሚ እንታይ ኮን ኣብ ህይወትና ተዓፅዩና ይህሉ? እስከ ርእስና በዚ ነገር እዚ ንፈትሽ። ክፉት ደገ ዝብል ሓሳብ ንኽልተ ነገር እዩ ዘስምዕ። ሓደ ንምግልጋል ዝተኸፍተ ዕድል ክኸውን ይኽእል እዩ። ካልኣይ ድማ ንናይ መንግስተ ሰማይ ደገውን ክኸውን ይኽእል እዩ። እዚ መበገሰ ሓሳብ ኣለኒ። ንምግልጋል ዝተኸፍተ ዕድል ክብል ከለኹ ኣብ ቀዳማይ ቆሮንጦስ ምዕራፍ 16 ካብ 8 ክሳብ 9 ዓብይን ብርቱዕን ደገ ተኸፊትለይ ኣሎ፣ ተጻረርቲ ኸዓ ብዙሓት እዮም እሞ ክሳዕ በዓላት 50 ኣብ ኤፌሶን ክጸንሐ ይብል። ሐዋርያ ጳውሎስ ኣብዚ ቃል እዚ ደገ ዝብል ሓሳብ ተጠቂሙሎ። እዚ ደገ ዝብል ሓሳብ ናይ ኣገልግሎት ደገ ከም ዝኾነ የረዳኣና። ሎሚ ብዝተፈላለየ ነገር ደጌታት ዝተዓፅወና እንድሕር ዳሃልዩ ምንስ ኢልና ርእስና ክንርኢ ክንፍትሽ እደሊ። ብፍላይ ድማ ካብዚ ራእየ ዮሃንስ ዝረኣናዮ ሓሳባት ግብርና እንታይ ይመስል፣ ዓቕምናኸ ንዓይደለና፣ ንቓሉኸ ማዕር ክንደይ ንሕልዎ፣ ንስሙኸ ማዕር ክንደይ ተኣሚንናዮ ኣለና፣ በዚ ነገር እዚ ርእስና ክንፍትሽ ይግባኣና እዩ። ነዛ ማሕበር እዚኣ ክፉት ደገ ክወሃባ ከሎ ስቂሉ ዝመፀ ጉዳይ ከም ዘይኮነ ንርኢ ኣለና። እቲ ካልኣይ ሓሳባት እውን ክፉት ደገ ዝብል ንመንግስተ ሰማይ ደገ እውን ክኸውን ይኽእል እዩ። ኣብ ራእየ ዮሃንስ 22 ምዕራፍ 14 ኣብታኦም ህይወት መሰል ምእንቲ ክትረኽቡ ናብታ ኸተማ እውን ብደጌታታ ምእንቲ ከኣትውስ እቶም ክዳውንቶም ዝሓፅቡ ብፁዓን እዮም ይብል። ኣብዚ እውን ደጌታት ናይ መንግስተ ሰማይ ኢሉ ክጠቕሳ ከሎ ንርኢ። ለዚ እምበኣር ብዙሕ ዓይነት ደጌታት ክህሉ ይኽእል ኸውን። ነገር ግን ነዚ ደጌታት እዚ ንምርካብ በዚ ደጌታት እዚ ንምእታው እቲ ክንገብሮ ዝግባአና ነገር ክንገብር ጎይታ ንኽልላትና ምስትውዓል ይሃበና፣ ከምኡ ድማ ብፀግኡ ይደግፈና። ብዝተኸፍተ ሰማይ ወይ ከዓ ብኽፉት ደገ ዝመላለስ ሰብ ክጥንቀቐሉ ዘለዎ ነገር ግን ኣብ ራእየ ዮሃንስ ሳልሳይ ምዕራፍ 11 ነዛ ማሕበር ፊላደልፊያ ነጊርዋ ኣሎ። ቀልጢፈ እመፅእ ኣለኹ፣ ሓደ እኳ ኣኽሊልካ ከይዝርፈካ ነቲ ዘለካ ኣፅኒዕካ ሓዞ። እዚ ቃል እዚ ናይ ጥንቃቐ መልእኽቲ እዩ። ክትጥንቀቐሉ ዘለዎ እዩ ነዛ ማሕበር እዚኣ ዝነግራ ዘሎ። ቀዳማይ እንታይ ኢልዋ ቀልጢፈ እመፅእ ኣለኹ። በቲ ዝተኸፍተልካ ደገ ኣብ ትመላለሰሉ እዋን ምጽኣት ናይ የሱስ ክርስቶስ እናሓሰብካ በቲ ክፉት ደገ ክትመላለስ ይግባአካ። ስለምንታይ ንዘለዓለም ከም ዝረኸብካዮ ኮይኑ ከይስማዓካ፣ እቲ ዝረኸብካዮ ኣምላኽ ይመፅእ ከም ዘሎ እናሓሰብካ እንድሕር ዳኣ ተጠቂምካሉ ጥራይኻ ኣብ ህይወትካ ዕውት ክትከውን እትኽእል።
ናትካ ሐምዘይ ኮነ ነት ዝሃበካ በሐላፍነት ክሰርሖ ወይ ክትቀመሉ ይኽእለካ እዩ ማለት እዩ። ስለዚ ቀልጢፈ እመጽ ኣለኹ ዝብል ጥንቃቐ ክህባ ከሎ ንርኢ። ቀጺሉ ሓደ ኮ ኣኽሊልካ ከይዝርፈካ፣ ስለዚ ከይዝርፈካ ክብል ከሎ ዝዝርፍ ነገር ከም ዘሎ ርዱ እዩ። ኣኽሊላትና ክዝርፉ ኣብ ኣገልግሎትና ዝመፁ፣ ኣብ ቤትና ዝመፁ፣ ኣብ ሓዳርና ዝመፁ፣ ኣብ ኩሉ ስራሕና ዝመፁ ብዙሓት እዮም። ኣኽሊልና ከይንዝረፍከ እንታይ ክንገብር ይግብኣና? ኣብ ካልኣይ ጢሞቴዎስ ራብዓይ ምዕራፍ 8 ደጊምስ ጐይታይ ንሱ ትጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ደኣይ እምበር ንኣይ ጥራይ ኣይኮነን ይብል። ነዚ ኣኽሊል ጽድቂ እዚ ክረኽቦ ክጐይአ ክግስግስየ፣ እዚ ድማ ንዓይ ጥራይ ዘይኮነስ ነቶም ምግሃዱ ዝጽበዩ ኩላቶም ኢሉ ንዅላትና ናይ ሓባር ነገር ከም ዝኾነ ንርኢ። ስለዚ ኣኽሊላትና ከይዝርፈና ኣዚና ክንጥንቀቕ ይግብኣና። ሓደ እዋን ጃፓናውያን ምስ ኮርያውያን ኩዕሶ እግሪ ኣብ ዝፃወትሉ ዝነበሩ እዋን እቲ ኮርያዊ በታ ንሳቶም ዝጥቀሙላ ሰላምታ ሰላም ምስ በሎ፣ እቲ ጃፓናዊ ድማ ርእሱ ኣጎንቢሱ ንታሕቲ ድንን ኣብ ዝብለሉ እዋን ነታ ኩዕሶ ቀሊዑ ጎል ከእትዋ ከሎ ርኢና። እዚ ከዓ እንታይ እዩ እንድሕር ዳ ኢልና፣ በዛ ሰላምታ ናቶም ትመስል ነገር ነታ ጎል ከእቱ ከሎ ወይ ከዓ ክዕወት ከሎ ንርኢ። ሎሚ ኣብ ህይወትካ ንዓኻ ብዝጥዕም ዝመስል ነገር እናመፀ ካብ ኣኽሊላትካ ዝዝርፈካ ወይ ካብቲ ዘለካ ነገር ዘውፅኣካ ክመፅእ ይኽእል ይኸውን። ኩሉ ግዜ ኣኽሊልና ከይንዝረፍ ክንጥንቀቕ ይግብኣና። ነዛ ማሕበር እምበኣር ዝተባህለላ ነገር እዚ እዩ፣ ክፉት ደገ ሂበኪ ኣለኹ፣ ቀልጢፈ ይመፅእ ኣለኹ፣ እንደገናኻ ኣኽሊልካ ከይዝርፈኪ ተጠንቀቂ ከም ዝተባህላ ንሕና እውን ኣኽሊልና ከይንዝረፍ ክንጥንቀቕ ጐይታ ንኹላትና ይደግፈና። ቀጺሉ ነቲ ዘለካ ኣጽኒዕካ ሓዞ። ብዙሕ ግዜ ሰባት ነቲ ዘለና ነገር ኣጽኒዕና ክንሕዝ ዘይኮነስ ነቲ ዘይብልና ነገር ክንደሊና ካብ ኢድና ብዙሕ ነገር ዝመልቕ። ነቲ ዘለካ ነገር ኣጽኒዕካ መሓዝ ግን ጥበብ እዩ፣ ኣዝዩ ብልሕነት እዩ፣ ናብ ዓወት ዝወስደካ ውን ንሱ እዩ። ስለዚ ነቲ ዘለና ነገር ኣጽኒዕና ክንሕዝ ኩሉ ግዜ ኣብ ኢድና ዘሎ ነገር ርእስና ክንህብ ይግብኣና እዩ። ሰይጣን ነቲ ዘለና ዘይኮነስ ነቲ ዘይብልና ነገር እዩ ዘርእየና። ነቲ ዘለና ነገር ድማ የንእሰልና እሞ ብድሕሪኡ ምንም ነገር የብለይን ኢና ንሓስብ። ግን ኣብ ኢድና እኮ ብዙሕ ነገር ክህሉ ይኽእል እዩ። ነዛ ማሕበር እዚኣ ነቲ ዘለካ ኣጽኒዕካ ሓዞ ዝብል መልእኽቲ ዝነግራ ዘሎ። በዚ እግዚኣብሔር ዝኸፈተልካ ደጊ ኣብ ትመላለሰሉ እዋን ነቲ ዘለካ ኣጽኒዕካ መሓዝ። ብዙሕ ግዜ ንጽሊና ኣብ ቅድሚ እግዚኣብሔር ጐይታ ከም ዝሃበና ከም ዝግበረልና ንብል ኢና። ምስተወሃብና ግን ነቲ ዘለና ኣጽኒዕና ክንሕዝ ኣይንርአን። እንደገና ንዑ ደርቢና ከዓ ካልእ ሃበና ክንብል ንርአ። ከነስተውዕል ይግብኣና ነቲ ዘለና ኣጽኒዕና ክንሕዝ። ኣብ ራ ዮሃንስ ካልኣይ ምዕራፍ 25 ክሳዕ ዝመፅእ ግዳ ነቲ ዘለኩም ኣጽኒዕኩም ሓዝዎ፣ ክሳዕ መዓሲኻ ነቲ ዘለካ ኣጽኒዕካ እትሕዞ፣ ክሳዕ ዝመፅእ ኣብ ላዕሊ እውን ከም ዝረኣናዮ ቀልጢፈ መፅእ ኣለኹ ኢሉ ክሳብቲ ጐይታ ዝመፅእ ወይ ድማ ንስኻ ናብ ጐይታ ክሳብ እትኸይድ ነቲ ዘለካ ኣጽኒዕካ ናይ መሓዝ ሓላፍነት ናትካ ግደ እዩ ማለት እዩ። ስለዚ ነቲ ዘለና ኣጽኒዕና ክንሕዝ ኣምላኽ ንኹላትና ይደግፈና። ኣብ ጥቕስ 12 ድማ ነቲ ድስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ። ሎሚ ኣብ ህይወትና ብብዙሕ ነገር ክንስዕር ዝተጸዋዕና ህዝቢ ኢና። እኳ ደኣ ካብ ሰዓርቲ ንበልጽ ኢና እዩ ዝብለና ቃልና እግዚኣብሔር። ስለምንታይ እዩ ነዚ ከዓ ዝብለና? ጐይታናን መድሓኒናን የሱስ ክርስቶስ ዘይሰዓሮ ነገር ስለ ዘየለ፣ ኩሉ ነገር ስዒሩ፣ ነገራት ኩሉ ወዲኡ ኣብ የማን ኣቦ ተቐሚጡሎ። ብትብዓት ንዓና እውን ነቲ ድስዕር ዝብለና ዘሎ ሰዓርቲ ክትኮኑ ትኽእሉ ኢኹም ኢሉ ትብዓት እዩ ዝውስኸልና ዘሎ። ሎሚ ኣብ ህይወትካ እናተሰዓርካ ዶ ትኸውን ወይስ እናሰዓርካ? ኣብታ መንግስቲ ኣምላኽ ክስዕር ኢኻ ተፀዊዕካ፣ ኣይትሰዓርኒኻ ትስዕር እምበር። ሎሚ እናተሰዓርካ ከይትኸውን ህይወትካ ክትፍትሽ ይግባአካ። እዚ ክፉት ደገ ዝተውሃበካ ክስዕር እምበር ክትሰዓር ኣይኮነን። እግዚኣብሔር ዝህበካ ነገራት ኩሉ ክትስዕር እዩ፣ ጥሒስካ ክትወፅ እዩ፣ ንመንግስቱ ዘስፍሕ ነገራት ክትገብር እዩ፣ ምስኡ ክትሰማማዕ እዩ። ሎሚ ዝስዕር ህይወት ክህልወና ኣምላኽ ንኹላትና ይደግፈና። ካብኣ ከቶ ኣይክወፅን እዩ። ስም ኣምላኸይን ስምታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ እትወርድ ሓዳስ ኢየሩሳሌም ነቲ ሓዲሽ ስመይን ክፅሕፈሉ እየ። እዚ ንዘላቶት መንፈስ ንማሕበራት ዝብለን ዘሎ ይስማዕ ይብል። እዚ ነገራት እዚ ምናልባት ምስጢር ካውን ይኽእል ስመይ እውን ክፅሕፈሉ እየ። እንታይ ዝብል ስሚ ክፅሓፍ ዝተገልፀ ነገር እኳ ተዘየለ ሓደ ነገር ከም ዘሎ ግን ይረዳኣና ኣሎ። ኣብ ጥቕሲ 13 ኣብ መወዳእታ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ይብል። እዝኒ ዘላቶ ክብል ከሎ ነዚ ሓሳብ እዚ ሰሚዑ ናብ ተግባር ዘምፆ ማለት ደኣ እምበር ነቲ ዝሰምዖ ድማ ናብ ተግባር ዘየምፆ እንድሕር ደኣ ኮይኑ ግን ንሱ እውን በዚ ነገራት እዚ ክዕወት ኣይክእልን እዩ። ብዝተኸፍተ ደገ ኣብ ትመላለሰሉ እዋን ካብቲ ክትጥንቀቐሉ ዘለካ 4 ነገራት ዝረኣናየን እዚኣተን እየን።
ጠልጢፉ ይመጽእ ከም ዘሎ እናሓሰብካ ኣኽሊልካ ከይትዝረፍ ነቲ ዘለካ ኣጽኒዕካ ክትሕስ ኩሉ ግዜ ኸዓ ኣብቲ ናይ ምስዓር ቦታ ደው ክትብል ነዚ ነገራት እዚ ተጸዊዕና መልእኽተይ ንምጥቕልላ ካብዚ ካብ ፊላደልፊያ ካብ ፍቕሪ ኣሕዋት ቤተ ክርስቲያን እንምሃሮ እንታዩ እንድሕር ዳኣ ኢልና እግዚኣብሔር ነዛ ማሕበር እዚኣ ክፉት ደገ ክህባ ኸሎ ስቕኢሉ ኣይኮነን ሂብዋ እግዚኣብሔር ንግብራ ይፈልጦ እዩ ጽጹይ ዝኾነ ግብሪ ነይርዋ እዩ ብዓቕማ ትጐይን ትሰርሕን ትእመን እያ ነይራ ዘይብላ ኸነሳ ከም ዘለዋ ኸዩን ኣይኮነትን ትመላለስ ነይራ ንቓሉ ሓልያያ ትነብር ነይራ ንስሙ ናይ ክሓደቶን ካብዚ ዝተላዕለ ክፉት ደገ ምስ ሃባ ድማ በቲ ክፉት ደገ ኸመይ ኢላ ክትመላለስ ወይ ከዓ ኸመይ ኢላ ክትጥንቀቕ ከም ዘለዋ እዘን ዝሓለፋ ዝረኣናየን ቀልጢፈ እመጽእ ኣለኹ ኣኽሊልካ ኸይዝርፈካ ነቲ ዘለካ ጽኒዕካ ሓዞ ሰዓር ዝብል መልእኽቲ ክህባ ኸሎ ንርኢ ቅዱሳን ሰማዕቲ ኣምላኽ ብዙሕ ደጌታት ሂቡና ይኸውን ሎሚ ኣብ ኢድካ ዘሎ እግዚኣብሔር ዝሃበካ ደጌታት እንታይ ኮን ይኸውን ናይ ስራሕ ደገ ድዩ ናይ ትምህርቲ ደገ ድዩ ናይ ኣገልግሎት ደገ ድዩ ናይ ሓዳር ደገ ድዩ ቆልዑት ናይ ምዕባይ ደገ ድዩ ኩሉ ኣብ ኢድካ ዘሎ ካብ እግዚኣብሔር ምዃኑ ክትርዳእ ይግባአካ ኩሉ ካብ እግዚኣብሔር ዝተቐበልካዮ ብኽፉት ደገ ዝሃበካ ምዃኑ ክትርዳእ ይግባአካ ነገር ግን ከመይ ጌርካ ተጠንቂዕካ ሒዝካዮ ኮንትህሉ ተዘይተጠንቂቕና ኣሎ ካብ ኢድና ሓደ መዓልቲ ሸተት ኢሉ ክወድቕ ይኽእል ክንመልሶ እውን ዘይንኽእል ክኾነና ይኽእል እዩ ስለዚ ቅዱሳን ኣሕዋተይ እግዚኣብሔር ዝሃበና ክንጥንቀቐሉ ጐይታ ንኹላትና ምስትውዓል ይሃበና ብዝተፈላለየ ደጌታት ተዓጺን እንብል ሰባት እንድሕር ዳኣ ሃሊና ኮይንና ድማ እስከ ምልስ ኢልና ርእስና ንርአዮ ንቓል እግዚኣብሔር ክብረት እንድሕር ዳኣ ዘይብልና ንቓል እግዚኣብሔር ዝነብር ሂወተ ዘይብልና ከመይ ገይሩ ናይ ኣገልግሎት ደገ ክበና ኽእል ብቓሉ ኢና እኮ ንምህር ብቓሉ ኢና ንምዕድ ብቓሉ ኢና ድማ ነጸናንዕ ስለዚ ዝተዓጽወና ደገ እንተሃልዩ ርእስና ክንርኢ ዝተኸፍተ ደገ እግዚኣብሔር ዝሃበና ብጥንቃቐ ክንመላለስ ጐይታ ንኹላትና ምስትውዓልን ጥበብን ይሃበና ኣምላኽ የዕዙ ዙ ይባርኽኩም ኣሜን ነቲ ዝበልኩ ኸምኣነና ዘርኢካን ውፃእን ተፈለ ካብ ዘሪዓን ኢድካ በረኸት ክትረካ ኣገብርካ ዓብ ስንኪ ንስኻ ክትባርኽ ምድሪ ሕራ ይሕሸኒ ንስኻ ትብለኒ ስመይ ከተዕብዮ ክትገብረኒ ዓብ ኣሜን ይኹነለይ ከምቲ ዝበልካኒ ኣሜን ይኹነለይ ከምቲ ዝበልካኒ ከምቲ ዝበልካኒ ከምቲ ዝበልካኒ ኣሜን ከብለካ ክኾነለይ ኩሉ ኣሜን ከብለካየ ክኾነለይ ኩሉ ሕራይ ክብለካ ክኾነለይ ኩሉ ሕራይ ክብለካየ ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም ዝቃወመኒ ክትፈርደለ ኢኻ ዝባርኸኒ ክትባርኾ ኢኻ ጽወሉ ርጅማርዩ ኣነ ብእምነት ይቕበል በረኸትናየቦይ በክርስቶስ የሱ ጸጋ ኸብረኸኩ ንምንታይ ስንብኽ ድማ ዝፈራኩ ነቲ ዝበልካኒ ኣሜን ኢለለኹ ነቲ ዝበልካኒ ኣሜን ኢለለኹ ኣሜን ኢለለኹ ኣሜን ኢለለኹ ኩሉ ሓይሊ ናይ ጀሉ ነበር ምሳኺ
ሰብኣት ናይቲ ቅዱስ ዓዲሩ ኣባኺ በረኸትሉ ዓሻ ሓላፍኩኒ ንገፀላዕትኺ ይውረስ ወለዶኺ